ምዕራፍ ክልተ ድብያ ቅይሕ ዝበለ ሓበሻዊ ሕብሪ ለይለይ ዝቕሞቱ ዓይኒ ፋሮ ጽቡቕ መኻፍቲ ኣፍ ኮታት ጽባቐ ዝዕድለቱ ኣፍወርቂ እተን ዝፈትወን ኣጣሉ ሒዙ ናብ ቀረባ ገዝኡ ብግሓቱ ወፈረ ጥይት እንዳተተኮሰ ምስ ሰምዐ ኣጣሉ ገኒሑ ክሃድም ሓሰበ ኩሽኩሽ እንዳበለ ድምፁ ትሕት ኣቢሉ እዘን ኣጣሉ ናብ ገለ ውሻጠ እንዳተጸግሓ ኣበዮ ድሕሪአን እንዳተሽለኽለኸ ክወፅእ ምስ ፈተነ ናብቲ ሰራዊት ደርጊ ዝመፅሉ ገጽ ሙግያ ጀመራ ኣብ ቅድሚአን ሩባ ማይ ቦጣሪ ስለ ዘሎ ኣብቲ ሩባ ኣብ ዘሎ ጸድፊ ተቐርቀራ ኣፍወርቂ ተጨነቐ ገድፍወን ከይሃድም ንብረት ኮንኦ ሒዝወን ከይሃድም ኣበዮ ኣብ ገለ ውሻጠ ተቐርቂሩ ብዓይኑ ክሕልየን ተገደደ ሓላዋይ ኣፍወርቂ ካብ ምርኣይ ዝሓለፈ ኣይነበረን ድምፂ ጥይት እንዳገደደ ምስ ከደ ኣጣል ኣብ ዘለዎ ተሓናኒቐን ድፋዕ ሓዛ ጸላኢ እንዳቐረበ ወየንቲ እንዳርሓቑ ጸላኢ ኣብ ኣፍወርቂ ዘለዎ በጽሐ እቲ ብቕድሚት ዘሎ ወታደር እንዳተዋግአ ምስ ሓለፈ ብድሕሪት ዘሎ ዝረኸቦ ምጥፋእ ነበረ ኣፍወርቂ እውን ኣብ ውሽጢ በለስ ተቐርቂሩ ንወታደራት ደርጊ የምዕድሁ ብኻልእ ወገን ኣጣሉ እንዳረኣየ ወታደራት ደርጊ እንዳማዕደወ ተሓበ ኣፍወርቂ ቅድሚታ እዋን እቲኣ ንደርጊ ጽልኢት ይኹን ፍቕሪ ኣይነበሮን ብዘይካ ሕማቕ እዩ ዝብል ወግዒ ሰሚዑ ክፈርድ እንተዘይኮይኑ እታ እዋን ግን ኣፍወርቂ ሓዱሽ ፍጻመ ኣጋጢሙ እቲ ብወግዒ ዝሰምዑ ዝነበረ ብተግባር ኣረጋገጸ ብማዕድኡ ዝመፁ ሰራዊት ደርጊ ነዘን ሓብሒቡ ቀሊቡ ዘዕበአ ዘጥረየን ኣጣሉ ከም በረኻ እንስሳት ቆፂሮም ብጥይት ክዕልምወን ጀመሩ ፈለማ 3 ዓመት ዝገበረ ምክት ኣውድቕዎ ኣፍወርቂ ንኡ ከም ዘውድቕዎ እንዳተሰምዖ ኣብ ዘለዎ ብብኽያት ክስንጠቕ ጀመረ ድምፁ ከየውፅአ ኣፉ ሓቲሙ ንብዓቱ እንዳተጎፍገፈ ነተን ዝተረፋ የምሓዱ ነበረ ኣየቋርፁን ነተን ዋናዋንአን ምስ ኣውደቑ እተን ዝተረፋ ማ እንዳበላ ናብ ፈቓድኡ በለስ ተበተና ኣፍወርቂ ነተን ኣጣሉ ዝተተኮሰ ጥይት ኣብ ጥቕኡ ወዲቑ ብንጣር እምኒ ኣብ ከባቢ ኩርናዕ ስለ ዝውዖ ቁሩብ ደም ጸረር እንዳበለ ሕርቀትን ፍርሕን ተሓዋዊሶም ሰውነቱ ኩሉ እንዳተንቀጥቀጠ ካብቲ ዝነበሩ ፍሓቕ እንዳበለ ናብ ህልም ዝበለ በለስ ኣተወ ኣብቲ ዝነበሩ ከባቢ ተኩሲ ቀኒሱ ስለ ዝነበረ እንዳተሽለኽለኸ ናብ ገዝኡ ኣምርሐ ገዝኡ ከባቢ ሓያል ድምፂ ስለ ዝሰምዐ ብበሪ ክኸድ ኣይመረፀን ብድሕሪ ገዛ ኣብ ዘሎ በለስ ተሓቢኡ ንገዝኡ ከምዓዱ ጀመረ ነብኡ ነዲኡን ብኽሪ ዝኾነ ኣፍወርቂ ዓዲኡ ነብሰ ፁር 9 ወርሒ ብምዃና ሃዲማ ከምዘይተምልጥ ይፈልጥ እዩ ኣብኡ ድማ ንስራሕ ምኽንያት ገይሹ ነይሩ ኣፍወርቂ እቲ ኣብ መረባ ገዝኡ ብዘይርድኦ ቋንቋ ወጃዕ ዝበለ ዘሎ ወታደር ገሊሶም ኣብ ኣጣሉ ዝበፅሐ ሓደጋ ነዲኡ ንኸርድ ተጨኒቑ እስካብ ዝገልስሉ ይጽበ ነበረ ምንኣስ ኣሕዋቱ እውን ናበይን ምስመንን ከም ዝሃደሙ ሓበሬታ ክረክብ ተሃንጠየ ከም ሓሳብ ኣፍወርቂ እቶም ወታደራት ንምግላስ
ኣይከኣሉን ፍርቆም ገዛኣተው ንብፅሕቲ ነብሰ ፁር ኣደ ኣፈወርቂ ድማ ደቂሳ ረኸብዋ ኣብቲ ገዛ ዘሎ ዝብላዕ ዝስተ ኣጋላቢጦም ምስ በልዑ ነደ ኣፈወርቂ ጠሚቶም እንድትርእዋ ውቅብትን ምዕርግትን ገና መንእሰያ ኣብቲ ወራር ንዘይሃደመ ገዝኡ ከፊቱ ንዝፀንሐ ከይተቃፅሉ ዝብል ናይ ምሰል ደርጊ መምርሒ ኣውፅኡ ስለ ዝነበረ እቲ ገዛ ክቃፀል ኣይነበሮን ነታ ውቅብቲ ኣደ ምስ ረኣዩ ግን ከመይ ከም ዘሰቂዋ ከም ዘለዎም ምክንያት ፈጠሩ ንባዕሎም ደገ ወፂኦም ንዓኣ እውን ንደገ ንክትወፅእ ኣዘዝዋ እዛ መንእሰይ ኣደ ንኽትወልድ ሓንቲ መዓልቲ ዘይመልእ ዝተረፈታ ከብዳ ደጊፋ እንዳተጨነቐት ወፀት ኣፈወርቂ ገጽ ኣዲኡ ርሒቑ ኣብ በለስ ተሓቢኡ ምስ ረኣየ ሕጉስ ኢሉ ክወፅእ እንተፈተን እቲ ሓደ ወታደር ሓፁር በሊስዑ ቅድሚ ምሕታቱ ፃዕ ዓቢሉ ወቃዓ በቲ በትሪ ዝተሰበደ ኣፈወርቂ ነታ ዝደመየት ኩርንዑ እንዳረኣየ ኣብ ዘለዎ ክፀንሕ ተገደደ ብኽያቱ ግን ካብ ቁፅሩ ወፃእ ኮነ ይፈስስ ነበረ መንእሰይ ኣደ ኣፈወርቂ ዘይትምልሶ ሕቶታት ብኣምሓርኛን ትግርኛን ክሕዙላ ጀመሩ ሰብኣይኪ ናበይ ከይዱ ዝብል መበገሲ ምስ ገበሩ ዋላ እኳ ንሳ እታ ትፈልጣ ሓቂ ዝገሾ ትነግሮም እምበር የለም ባልሽ ወያኔ ነው አንቺ ቤት ጠብቂ ብሎ እሱ እያተዋጋን ነው ሓቁን ተናገሪ እንዳበሉ እዛ ምጽዋር ዘይትኽእል ጭንቀት እንሲ ካብ በትሪ ተወስኹላ ስቃያ ምጽዋር ልዕሊ ዓቕማ ኾነ ምቕጥቃጥ በትሪ ኣዲኡ ኣብ ባዕሉ ዘሎ ጭፍጨፋን ሞትን ኣጣሉ ተደማሚሩ ኣብ ጭንቀት ዝወደቐ ኣፈወርቂ ኣብ ዘለዎ ከብዱ ተቕማጥ ኣጨነቆ ሓደ ጸኒሑ ዝመጸ ክትሪኡ ዘፍርሕ ጸሊም ወታደር ማዕርግ ሻምበልነት ዝሓዘ ምንድነው ኢሉ ሓተቶም ይቺ የወያኔ ሚስት ናት ምስ በልዎ ሃሃሃ ኢሉ ምስሓቐ ካብ እግራ እስካብ ርእሳ ጠመታ እዛ መንእሰይ ኣደ ኣፈወርቂ መውለዲኣ ሰዓት እንዳበፅሐ ሕርሳ እንትደፍእ ካሊእ ሕርሲ ብፍርሒ ተጨነቐት እንታይ ኮይና ደኣያ ትጭነቕ በለ ሓደ ትግራዋይ ወታደር ክትወልድ በሎሞ ካብቶም ካብኡ ዝነበሩ ተጋሩ ወታደራት በቲ ፀቢብ ኣተሓሳስብኦም ዝተረድኦ ትግራዋይ ወታደር እዚኣ ደኣ ሰበይቲ ወያኔ ደጊማ ወያኔ ክትወልድ ምስታ ገዝኣ ሓቢርና ክትቃፀል ኣለዋ ኢሉ ወሰነ በቲ ውሳነ ድማ ኩሎም ተስማዕምዑ እዚ ኣብ ማዕድዩ ዝሰምዕ ዝነበረ ኣፈወርቂ ሞት ፍርዲ ኣዲኡ ፍርሓቱ ኣወቀደሉ ኳድዓስ ምሕር እምናር ገበሮ ጥራሕ ግን ወፂኡ ዘድሕኖ ከምዘየለ ስለ ዝሓሰበ ኣብ ዘለዎ ክፀንሕ ተገደደ ቶሎ ከወለደት ነትዋ ኢሎም ተቐባቢሎም ተሸኪሞም ናብ ገዝኣ ንምእታው ኣብታ ሓደጋ ኣፍ ምስ ኣብፅሕዋ እታ ገዛ ሓፂዮም ብድሕሪት ወገን ኣብ ዝነበረ ሕፅር ዝበለ ጥባቅ ጓሮ ሓዊ ወልዑ እቲ ዝተወለደ ህፃን እንተተወሊዱ ብረት ሒዙ ዝውለድ ይመስል ታዋኾም ይገርም ሓዊ ሰዓሪ ረኺቡ ንዓቐብ ርእሱ ኣምረሐ ከምዘይጠፍእ ምስ ኣረጋገፁ ዝኸፍታውን
ፍቅር ዝብል ሰብ ከምዘየለ ኣረጋጊጾም ከጾም ኣዚሮም ናብ ዝቕጽል ተረኛ ገዛ ኣምርሑ። ገዛ ተቓጸለ፣ ፍርቂ ገጹ ተወዲኡ ናብ ወልተም ዓዲ ሰጊሩ ናብቲ ሓደ ገጽ እንዳውለብለበ ኳሪ እንዳተንጠብጠበ ኣብ ዝባን ኣደ ኣፈወርቂ ክጠብሳ ጀመረ። ዕሪ ምቅጻሉ ንኸረጋግጹ ውጥን ቅልቅል ይብሉ ነበሩ። ወታደራት ናብቲ ዝተቓጸለ ገዛ ብበለስ ሓጹር ንላዕሉ ዘይረአ ገዛውቲ ዓዲ ቀይሕ ዕሪም ረሓቑ። ኣደ ኣፈወርቂ በቲ ሕርሲ የጨንቓ በቲ ሓዊ ኣብ ዝባና እንዳተንጠብጠበ ወይ ሓደ ጊዜ ሮማዒሉ ኣይውዳእ። ከምቲ ድሕሪ ነቲ ዝወርድ ጓህሪ እንዳደርቤት ካብ ዝባና እንዳላቐት ህይወታ ኣብ ቀልቀል ተቐርቀረት። እቶም ወታደራት ዕርዮም ምኽዋሎም ዘረጋገጸ ኣፈወርቂ ካብቲ ዘድቤዮ ዘሊሉ ወፂኡ ብጉያ ናብቲ ደገ ዝተዓፀወ ማዕጾ ከፈቶ። ኪድ ረሓቕ ሓቢርካ ምሳይ ከይትነድድ በለቶ ኣዶ ኣፈወርቂ ናብ ወዳ እንዳጠመተት። ኣፈወርቂ ግን ኣይተመለሰን። ዘሊሉ ኣትዩ ነቲ ጓህሪ እንዳረገጸ ኣዲኡ ካብ ዝወደቐቶ ደጊፉ ሒዙ ወፀ። ሕርሲ ኣደ ኣፈወርቂ ድሕሪ ሓንቲ ወይ ክልተ ደቓይቕ ኣብ ጓህሪ ዝውለድ ዘጠራጥር ኣይነበሮን። ኣደን ወድን ናብታ ኣፈወርቂ ተሓቢኡላ ዝነበረ መንቀራቑር ኣተው። ሓሊፉ ክዳኑ ኣዲኡ ክዳኑን ተኽኽ ይብል ነበረ። ቀልጢፉ ብኢዱ ሓሙኽቲ ኣጽፎ ዝተገበረ ይገበር፣ ዝተፈጸመ ይፈጸም፣ ዝተወልዐ ይወላዕ። ተፈጥሮ ሕሳባ ሓንቲ ፍረ ሰናፍጭ ኣይተሕልፍን። ኣደ ኣፈወርቂ ወይዘሮ ኣኸዛ ብሰላም ተገላገለት። እፎይ ድሕሪ ሕዚ እንተሞትኩውን ዋላ ሓንቲ ማለት ኣይኮነን በለት ተረጋጊዓ። ኣየኹ ኣይትሞትን በላ ኣፈወርቂ በቲ ሰዓት ንባዕሉ ክንዲ ዓብይ ሰብ ቆፂሩ። ዘሎን ዘየሎን ዓቕሙ ፀንቂቑ እንዳተጠቀመ ኣድዩ ቅድሚኡ ውላዳ ብምንባራ ኣይተደናገፀን። ኣጣቢቑ ንዝሓዘ እትብቲ ውላዳ ዝኾነ ነገር ክቆርፀላ ከም ዘለዎ ንወዳ ነገረቶሞ ኣፈወርቂ ከይተደናገፀ ኣብ ማእኸል ቆረፀላ። እኖን ወድን ወላዲትን ኣዋላድን ኮይኖም ብትብዓት ሕንጦኦም ተረከቡ። ዘይተርፍ ግዴታ ኣይተርፍን። ሕዚ እውን መድሓንቲ መፀብ ግን ኣይተደናገፁን። ኣፈወርቂ ወዲ መድሓንቲ ኣዲኡ ቀበረ። ወይዘሮ ኣኸዛ ብተግባር ወዳ እንዳተገረመት ዓይኑ ክትሪኦ ጀመረት። ሓዉ ይስርሑ ቀጸለ። እቲ ገዛ ከም ዘይነበረ ገይሩ ማእኸል እቲ ገዛ ብሓሙኽሽትን ጓህርን መሊኡ። እቶም ዘቃጸሉ ወታደራት ተመሊሶም ነታ ዘቃጸልዋ ኣደ ሕርያ ምጥባሳ ከረጋግጹ መጹ። ገለ ምኽንያት የለን ከም ዝተቃጸለት ኣረጋጊጾም ብታሕጓስ ተስፈስሑ። ካብኣ ብላዕሊ ገይሮምዋ የለን። ኣብታ ጓህሪ ኣዲኣ ከመይ ከም ዝተጠበሰት ኣትዩ ዘረጋገጸ የለን። ሓዊ እያ ንሰብ ደኣ እያ እትኽእል እምበር ብኢድ እንዳማትካ ተመን ሓዝዶ ኣይኮነን። ኣፈወርቂ ነዚ እኹል ተግባር እቶም ወታደር እንዳገረመ ዓይኖም ኣሽክሊኹ እንዳጠመተ ምስ ጸንሐ እቶም ወታደራት ናብ መንገዶም ገለስሉ። ኣደ ትወልድ እንታይ የድልያ? ርዱእ እዩ።
كندي مكنخانن صريتن كعاد أرخندي كننتاي كبر زولو ممارتي إتحوي صبحي قلقلة زيدلي بروق أم برخا بلس طرح أبقونا مالو أفورقي نديو انداورده يخلصا عدهون زرخبتو تبلق تجددت مريت نبعلا ختبل مسيت اتي مندر كلو عقودو خينو أفورقي نديو مايز ستن محصابن كم زليا بمحساب كاب كسادو استوقع مما قدرات عبدك تاريفو سلاز نبره انداتش لوخلوخ بمصلمات ماي تشكيمولا نتيو محسولا دبخ بلا عد ولا كوابتي زبصحا سقاي حريات كودات نبر كلكالو تودا منفس استرقاقن حقوستن خوينا كتتصننا كالت أفورقي نديو بلس اندا خلصه ماي اندا حصبه اسكاب سالساي معلتي كن إذا حراس عدت ميت اتي أب زبانا عالبو زنبرا قهري سفات أروق وسلحن زحرتن تدخيما لسانات عطرت عدن ودن عينين عيني كاب مرة اي حالفو كالي ازقبرو اي نبرن شل أبطو بأدئو اندا تتسقع بحاجز حاو زرخبو صبا اندا سحابة هيوتو مصنحا كيلايا نكرات اندا تجميرهم عبد دليو كيبصحو بحاليو تسقدفلو وانيلن كقدفو انتو خوينمون سقالسهم انترخيهم طرحيو هزيد آمن يقالسهم كبدي حراس عدو بطميت تأسيرو أكال حراس عدو بحوي تتقبيسو حاكم يلا أبا حمد اندات لوسات عد أفورقي نحنسابن نحوارون داقن زيت ملس عب اقري بلس دقست